ሰላም ክቡራት ተኸታተልቲ ኤቨን ሚድያ ከመይ ትኾኑ? ሰላም ክትብሉ ናይ ወትሪ ትምምና እዩ። ከምቲ ልሙድ ላይክ፣ ሼር፣ ኮሜንት ብምግባር ምትብባዕኹም ኣይፈለየና። እቶም ሓደሽቲ ኣባላትና ድማ ሰብስክራይብ ብምግባር ናይ ቻናልና ቤተሰብ ይኹኑ። እቲ ፊልሚ ኣብ ኤማ ዝተባህለት ጓል ዝተመርኮሰ እዩ። ብቴሌፎን ዝተወለላ ሰብ እናተመርሐት ዝተልእኾ ንኽትፍፅም ኣብዚ ቦታ ተረኺባ ኣላ። ኣብ ኣርጀንቲና ዝተለኣኸቶ ስራሕ ድሕሪ ምፍጻማ ካልእ መልክዓት ሒዝዋ ዝነበረ ጨጉረን ካልእን ምስ ኣውፀቶ ናብቲ ሓቀኛ ምስሊ ተመሊሳ ናብ ገዛ ተመለሰት። ኣብ ገዛ ምስ ተመለሰት ክልቲኦም ደቃ ብሓጎስ ይቕበልዋ። ንሰብኣያ ዴቭ ኣብ ኔብራስካ ዝበሃል ከተማ ኣብ ኣኼባ ከም ዝነበረት ትእምኖ። ኤማ መበል 7ይ ዓመት መዓልቲ መርዖ ምዃኑ ረሲዓቶ ኣላ። ንጽባሒቱ ንግሆ ቁርሲ እናሰርሐት ካብ ራጅ መልእኽቲ መጻ። ዝተፈላለየ ስራሕ ዘዳልወላ ዝነበረ ሰብ ንሱ እዩ። ራጅ ከዓ ኣብ ቦነስ ኣይረስ ብዝሰርሐቶ ስራሕ ሓላፊኣ ከም ዝተሓጎሰ ይነግራ። በቲ ስራሕ ዝግብኦም ገንዘብ እውን ተቐቢሎም እዮም። ራጅ ስለ ኣብ ዳርክ ዌብሳይት ስለዝተዘርግሐ በዚ ከይትርበሽ ይነግራ። ግን ነቲ ንዓኣ ዝቐተለ ሰብ ገንዘብ ክሽለም እዩ ዝብል ጨረታ ኣሰሪዝላ እዩ። ብድሕሪ እዚ ሓድሽ መልእኽቲ ይህባ። ኤማ ግን ኣይተቐበለቶን። ናብ ገዛኣ ገና ምምጻእ ምዃኑ ነግረቶ። ራጅ ግን ሓላፊኦም ነቲ ስራሕ ንፉዕ ብዝኾነ ሰብ ክስራሕ ስለዝደለየ ንዓኣ ከም ዝመረፃ ይነግራ። ብተወሳኺ ከውናውና ዝኽእል ብዙሕ ገንዘብ እዩ ተመዲቡላ። ብዳርክ ዌብሳይት ቀታሊት ሰብ ኢሎም ክጨረታ ካብ ዘውፅላ ሶብሪን ካብ ዝበሃል ግሩፕ ንነብሳ ክትከላኸለሉ ትኽእል ጽቡቕ መንገዲ ክኸውን ይኽእል እዩ። ኣብታ መዓልቲ እቲኣ ዴቭ ንናይ 7ይ ዓመት መዓልቲ መርዖኦም ኣመልኪቱ ቫኬሽን ክወፅእ ይሓታ። ኤማ ግን ቤተሰባ ኣብ ሓደጋ ከይትእቱ ብምፍራሓ ሓሳቡ ይደገፈቶን። ዴቭ ካልእ ተወሳኺ ሓሳብ ይምፅእ። ጥዑም ናይ ፍቕሪ ግዜ ንኸስተማቕሩ ናይ ነርስ ክዳን ይህባ። ኤማ ካልእ ሓሳብ ነይርዋ። ክልቲኦም ከም ዘይፋለጡን ዘይተረኣዩን ብምምሳል ኣብ ጽቡቕ ዝበሉ ሆቴል ተራኺቦም ጥዑም ናይ ፍቕሪ ግዜ ክሓልፉ ነበረ። ዴቭ እውን በዚ ይሰማማዕ። ንግሆ ኤማ ንኬሊ ንዴቭ ምዕባይ ሓፍቱ ቆልዑ ክትሪኤላ ነገረታ። ንምሸቱ ኤማ ናብ ሮያል ግራንድ ሆቴል በፅሐት። ዝመፀቶ ምስ ዴቭ ናይ ፍቕሪ ግዜ ንምሕላፍ ነበረ። ዴቭ ኣብ መንገዲ ናብ ኣይመፅእ ነበረ። መንገዲ ክራር ብምባሩ ክነግራሉ ቴሌፎን ደወለላ። ኔትወርክ ስለዘይነበረ ግን ክረኽባ ኣይከኣለን። ኣብቲ ሆቴል ኤማ ናይ ሓደ ዝርያ ዝነበረ ሰብኣይ ትኹረት ትስሒባ ኣላ። ዋ ብምምፃእ ቦብ ኪለርማን ከም ዝበሃል ነገራ። ክሳብ ሽዑ ሸለል ክትብሎ ፀንሐት። ኤማ ከዓ ኣሊስ ኦቨርቢ ብዝብል ሽም ብምጥቃም ተላለየቶ። ናይ ፋይናንስ ሰራሕተኛ ከም ዝኾነት እውን ነገረቶ። ምስኣ ኮፍ ኣብ ዝበለሉ ግዜ ግን ሃንደበት ዴቭ ይመፅእ። ዴቭ ብተወሳኺ ኤማ በቲ ምስኣ ዘሎ ሰብኣይ ብፅቡቕ ስምዒት ከም ዘይተሰማዓ ይምልከት። ትዕዘቡ ዝነበረት ኣብ ቅድሚኣ ኮፍ ኢሉ ዝነበረ ዴቭ እዩ። ዴቭ ይቕሬታ ድሕሪ ምሕታቱ ምስ ነብሲ የላልያ። ዝተጠቐመሉ ሓድሽ ስሙ ጃክ ዶውሰን ይበሃል። ኤማ እውን ከምኡ ኣሊስ ብዝብል ስም ትፋለጦ። ዴቭ ዘስተ ነገር ክመፃሉ ይሓትት ኣብ ዝነበረሉ ሰዓት ቦብ ይመፅእ እሞ ሎም ናቱ ግብዣ ከም ዝኾነ ብምንጋር መስተ ይህቦም። ቦብ ቁፅሪ ክላሱ ድሕሪ ምንጋሩ ኣብኡ ፀወቶም ከም ዝቕፅሉ ነገሮም። ኣብ ክፍሎም ምስ በፅሑ ኤማ ደርፊ ወልዐት። ጥበያ ነጊራቶ ናብ መተሓፃፀቢ ኸደት። ኣብኡ ምስ ደንጉየ ድሕሪ እዚ ዴቭ ደቃስ ወሰዶ። ኤማ ኣብ ወረቐት መልእኽቲ ድሕሪ ምፅሓፋ ሰዓታ ረኣየት። ድሕሪ እዚ ኤማ ናብ ቦብ ክላስ ከደት። ቦብ ቀታሊ ሰብ ብምዃኑ ንዲፕሎማቱ ዝቐተለ ንሱ ነበረ። ኣብ ብዙሕ ጨረታት ትወፅእ ዝነበረት ኣናፒለ ብምርኣዩ ነብሳ ክምዕድለኛ ቆፂርዎ ነበረ። ቦብ ንናይ ክላስ ቁፅሪ ዝነገራ ክቐትላ ደሊ ኣይኮነን። ግን ነቲ ሓያል ዝኾነ ናይ ቀተልቲ ሰብ ግሩፕ ንምንታይ ገዲካ ከም ዝወፀድ ክሓታ ነበረ። እዚ ግሩፕ ሶበሪን ዝተባህለ ንዓ ኣብ ጨረታ ዘውፅእ ዝነበረ እዩ። ሕጂ ግን ኣና ዝቐተለ ዘይኮነ ዝሓዘ ብምባል ካልእ ጨረታ ውፅኢላ ኣሎ። ካብ መጀመርቱ ኤማ እቲ ሓቀኛ ስማ ኣና ፒለር እዩ። ሶበሪን ዝበሃል ናይ ቀተልቲ ሰብ ግሩፕ ተቖፂራ ትሰርሕ ነበረት። ሕጂ ግን ገዲፋቶም ሃዲማ ካብኦም ወፅያ ኣላ። እዚ ኩሉ ዝኾነሉ ምክንያት ምስታ ጉን ከቢ ዝተባህለ ናይቲ ግሩፕ መራሒት ብዘይምስማዕ እዩ ነይሩ። ነዚ ተኸቲሉ ቦብ ምስ ሓደ ግሩፕ ስለዘይተተሓሓዘ ብሓንሳብ ክሰርሑ ተቕረበላ። ቦብ ምስ ብዙሕ ገንዘብ ዘለዎ ግሩፕ ይሰርሕ ነበረ። ኤማ በዚ ሓሳብ ዘይተሰማማዕ እንተኾይና ግን ናብ ሶበሪን ግሩፕ ደው ኢሉ ከም ዘትሕዛን ብድሕሪ ገንዘቡ ከም ዝቕበልን ይነግራ። ኤማ ብድሕሪ እዚ ኣብ ዝሰትየሉ ዝነበረ መስተ መድሃኒት ከም ዘእተወት ተዛረበት። ስለዚ ኣብ ቀረባ ሰከንዳት ደንዘዘ። ኤማ ከዓ ሽጉጡ ክትወስድ ድንም ምስ በለት ካብ ድቃሱ ዝተወስአ ዴቭ ይድውለላ ኣበይ ከም ዘላ ይሓታ። ነዚ ተኸቲሉ እቲ ዘይሞተ ብመድሃኒት ደንዚ ዝጥራሕ ዝነበረ ቦብ ካብ ኮፍ ኢልዎ ዝነበረ ተሲኡ ሽጉጡ ናብ ኣቕኒዑ ክቐትላ ይትኩስ። ዴቭ ትዘራርብ ዝነበረት ኤማ ቴሌፎና ብምዕፃው ንቦብ ብቐሊሉ ተሃርሞ። ስርሓ ምስ ወድአት ናብ ዴቭ ተመለሰት። ከም ዝሓሰብዎ ግዜ ንምሕላፍ ከዓ ተቐራረበት። ኣብ ዝቕፅል መዓልታት ናብ ገዛ እንዳ ዴቭ ንምለስ። ኤማ ናብ ራጅ መልእኽቲ ኣብ ትልእኸሉ ተፀዊቃ ነበረት። ኣብ ዝሓለፈ ምሸት እንታይ ከም ዘጋጠመት ሓቶ። ኣብዚ ሰዓት ዴቭ ይዛረባ ነበረ። ንሳ ግን ኣይሰማዕቱን። ድሕሪ ዝተወሰነ ደቂቕ ራጅ ደወለላ። ምስኡ ክትዘራረብ ምስ ወፀት ዴቭ ክጠራጠር ይጅምር። ራጅ ከዓ እዚ ትማል ዝኾነ ነገር ኣብ ዜግና ምዝርግሖ ስለዘይተርፍ ንኸይትሰንብድ ይነግራ። ጉን ካርቨር እውን በዚ ነገር ናታ ኣድራሻ ክትረክብ ትኽእል እያ። ስለዚ ዘለዎ ኣማራፂ ናብ ኤርፖርት ክትከይድ ምኽራ። ኣብ ገዝኡ ዝነበረ ዴቭ ካብ ኬሊ ሓፍቱ ይድወሎ። ንሳ እውን ነቲ ናይ ሮያል ሆቴል ዘጋጠመ ቅትለት ሊንክ ለኣኸትሉ። ዴቪድ ዝተቐተለ ትማል ምስኦም ተራኺቡ ዝነበረ ሰብ ከም ዝኾነ ስእሉ ምስ ረኣየ ይስንብድ። ናብ ኤማ ብምኻድ ኣብ ስምባደ ውሽጢ ኮይኑ ነቲ ዜና ይንብበላ። ተቐትለት ተተሓሒዙ ሰባት ምስኡ ኣብቲ ሆቴል ዝሰትዩ ዝነበሩ 2 መጻምድቲ ምዃኖም ኣብቲ ዜና ይንብበላ።
ስለዚ እቶም ፖሊስ ቅድሚ ናብኦም ምምፅኦም ባዕሉ ደው ኢሉ ንፖሊስ ክነግር ከም ዘለዎ ነገራ። ግን ኣብቲ ሆቴል ፊክሽን ብምጥቃሞም ብዝበለፀ ተጠርጠርቲ ከም ዝኾኑ ስለ ዝከብር ሓሳቡ ይገድፎ። ኤማ ኣኼባ ስለ ዘለዋ ናብ ኤርፖርት ክትከይድ ከም ዘለዋ ነገረቶ። ዴቭ ከዓ ገና ካብ ኣኼባ ምምፃእ ብምንባሩ ንምንታይ ካልኣይ ግዜ ኣኼባ ብላ ብዝኾነ ረዲኣቶ ብሓሳባ ይሰማዕ። ኣብ ዝቕፅል መዓልቲ ቤተሰባ ምስ ተሰናበተት ኤማ ንምኻድ ተቕራበት። ዴቭ ድማ ምስ ተመለሰት ክድውለሉ እሞ ክቕበላ ይነግራ። ድሕሪ እዚ ዴቭ ስለቲ መዋቲ ዜና ክከታተል ጀመረ። ናይ ክልቲኦም ስእሊ ዘርጊሑ ነበረ። ናቶም መንነትን ዘለዎ ቦታውን ንምፍላጥን ንእሽተይ ጥራይ ተሪፍዎም። ዴቭ ስምባድኡ ገና ይወፃሉን ደጋጊሙ ናብ ኤማ ይድውል ግን ቴሌፎና ኣይተልዕሎን። ኤማ ክምለስ ኢላ ኣብ ዝነበረትሉ መዓልቲ ኣብ ኩሉ ናይቶም ተጓዓዝቲ ኤርፕሌን ሽማ ክርከብ ኣይከኣልን። ናብ መኪንኡ ዝነበረቶ ፓርኪንግ ክምለስ ከሎ ዴቭ እቲ ዝፈርሖ ነገር የጋጥሞ። ካብ NYPD ዝተላኣኹ ክልተ ፖሊስ ናብኡ ብምምፃእ ናብ እንዳ ፖሊስ ሒዞሞ ኸዱ። ብድሕሪ እዚ ስለ ፖፕ ኪለር ማንን ስለ ዝቐተለዎ ሰባትን ፌክስን ንምንታይ ክጥቀም ከም ዝደለየ ምስ ሓተትዎ ዴቭ ነቲ መዋቲ ገና ኣብኡ ከም ዝተፋለጦን ስለ ዲፌክሽን ከዓ ምስ ሰበይቱ ንፀወታ ዝፈጠርዎ ምዃኖም ነገሮም። እቶም ፖሊስ ግን ብዝሃቦ መልሲ ብቐሉ ከኣምንዎ ይከኣሉን። ድሕሪ ዝተወሰነ ግዜ እቲ ሓደገኛ መርማሪት ካርቨር መፅያ ሰበይቱ ከም ዘይፈልጣን ሕጋዊት ሰብ ከም ዘይኮነትን ነገርዎ። እዚ ብዝተወሰነ ይሰንብዶ ሰበይቱ ቅድሚ ዝተወሰነ ዓመት ዝሞተት ናይ ሓንቲ ጓል ሽም ሒዛ ትነብር ኣላ። ንዝሓለፈ 7 ዓመት እዚ ኮይኑላ ምስኡ ሓዳር ገይራ ሂወታ ትመርሕ ፀኒሓ። ናይ ቅድሚኡ ኣብ ኤርፖርት ዝተወሰደ ናታ ስእሊ ኣብ ኢዶም ስለ ዝነበረ ይርእዎ። እዚ ዴቭ ኤማ ሓስያ ከም ዝነገረቶን ናብ ኣኼባ ኢላ ናብ ካልእ ከተማ ከም ዝኸደተን ይርዳእ። ነቲ ኣብቲ ሆቴል ዝረኸቦ መዋቲ ሓቀኛ መንነቱ ክርዳእ ይኽእሎ። ሽሙ ዴኮርሊ ኮይኑ ቦብ ኪለርማን ናይ ሓሶት ሽሙን ኮይኑ ቀታል ሰውን ነበረ። ብተወሳኺ ራጁ ናታ ሱፐርቫይዘር ዘይኮነ ከምቲ ዝምቕታል ስርሓ ዝቕተሉ ሰባት ይማፀልና ነበረ። ብተወሳኺ ዴቭ ናይ ሰበይቲ ሓቀኛ ሽማ ኣና ቴይለር ከም ዝኾነን ብብዙሕ ትድለ ቀታሊት ሰብ ከም ዝኾነትን ትነግሮ። መጀመርያ ከም ፀወታ ቤት ነገር ይስሕቕ ግን ኣብቲ ክፍሊ ዝነበሩ ኩሎም ናይ ብሓቆም ነበሩ። ዴቭ ናብ ገዝኡ ምስ ተመለሰ ናይ ኤማ ኣቑሑ ክፍትሽ ይጅምር። ሓደ ሳንዱቕ ይረክብ እሞ ኣብ ውሽጡ ግን ካልኦት ናይ ሓሶት መንቀሳቐስን መሳርሕን ካልእን ይረክብ። ብዙሕ ንዝተነገሮ ዘራጉዱ ምስ ረኸበ ዴቭ ንሰበይቱ ክጠራጠር ይጅምር። ኣብ ውሳነ ቅድሚ ምብዝሑ ግን ክረኽባን ከዘራርባን ከም ዘለዎ ይሓስብ። ናብኣ ኣብ ዝድውለሉ ዝነበረ ሰዓት ከዓ እታ መርማሪት ፖሊስ ናብ ገዝኡ መፅያ ሰበይቱ ኣብ ናይ ገበን መንገዲ ብምህላዋ ገዝኡ ክፍትሹ ከም ዝመፁ ነገረቶ። ነዚ ተኸቲሉ ኣብ በርሊን ውሽጢ ዝተወሰኑ ናይ ሰወሪን ግሩፕ ኣባላት ንኤማ ክከታተሉ ይረኣዩ። ንሳ እውን ክትሃድም ትፍትን ኣላ። ወላ እውን ናብ ካልእ መንገዲ ክኸዱ ተገበረት ምክትታሎም ግን ጠጠው ኣይበሉን። መወዳእቱ ነቲ ሓደ ተደንዝዞ እሞ ምስ ራጅ ብምዃን ትሃድም ግን ራጅ ብሽጉጥ ተሃሪሙ ስለ ዝነበረ ኣይፀንሐን ይመውት። ብኻልእ ዴቭ ኣብ ገዛ ፖሊስ ድሕሪ ምኻዶም ኣብ ናይ ኤማ ሳንዱቕ ዝረኸቦም ቢዝነስ ካርድ በብሓደ ይድውል። ሓደ ካብቶም ቁፅርታት ከም ምስ ኤማ ቁፅሪ ቴሌፎን ኣተሓሒዙ ስለ ዝደወለ ኤማ ኣብ በርሊን ከም ዘላ ይፈልጥ። ኤማ ናብ በርሊን ክመፅእ ከም ዘይብሉ ዋላ እንተነገረቶ ዴቭ ግን ተራኺቦም ክዘራርቡ ይደልሎ። ብዙሕ ከይፀንሐ ኤማ ምስ ዴቭ ኣብ በርሊን ተራኺቦም ኤማን ዴቭ ዝሓለፈ ታሪኻት ነግሮ። ሓቀኛ ሽማ ኤማ ከም ዘይኮነን ንእሽተይ ከላት ሒዛ ናይ ነብሲ ቀትለት ትምህርቲ ከም ዝወሰደትን ኣብ ቅድሚ ሕጂ ሕቡእ ወኪል ክኸውን ከሎ ናይ ባዕሉ ሰክሬት ካምፓኒ ድሕሪ ምኽፋቱ ሰቨርን ዝብል ሽም ይህቦ። ብድሕሪ እዚ ካርቨር ዝተባሃለት ፖሊስ ማለት እታ ንዴቭ ናብ ኤማ ሓቀኛ መንነት ዝነገረቶ ጓል ንኤማ ብቆልዓ ድሕሪ ኣቦኣ ምሟቱ ናብቲ ግሩፕ ክትኣቱ ኣገዲዳታ። ኤማ ብቆልዓ ብዙሕ ሽግራት ዝረኣየት ኮይና ምቕታል እውን ካብ ሰዓት ጀሚራ ተማሂራ። መጀመርያ ካርቨር ንምኽባር ትሰርሕ ዘላ ይመስላ ነበረ። ንዓበይታ ዝመፀሉቲ ግዜ ግን ኩሉ ሓሶት ምዃኑ ተገንዘበት። ኣብ ጎስተን ኣብ ትሰርሓል ዝነበረት ግዜ ምስ ዴቭ ተራኺቦም ንሱ ድማ ንመጀመርያ ግዜ ፅቡቕ ስምዒት ክስማዓን ካብቲ ሰዓት ጀሚራ ኣና ስሩዕ ሂወት ንኽህልዋን ገይርዋ። ንቤተሰባ ድሕንነት ክትብል ሓደ ሓደ ስራሕ ከም ትሰርሕ ትዛረብ ኣላ። ዋላ እውን ቅድሚ ሕጂ ብዙሕ ሓሶት ነጊራቱ እንተነበረት ግን ከም ተፍቅሮን ካብ ድሕሪ ሕጂ ከኣምነን ነገረቶ። ናብ በርሊን ዝመፀትሉ ናይ ካናዳ ፓስፖርት ንምርካብ ከም ዝኾነን ነዚ ፓስፖርት ተጠቂሞም ንሱን ደቃን ኣብ ካልእ ቦታ ሓድሽ ሂወት ንምጅማርን ምስቶም ሶቨርን ዝበሃሉ ግሩፕ ዘለዎም ሽግር እንተፈቲሖም ብድሕሪኡ ናብ ከምዚ ሂወት ጠቕሊላ ከም ዘይተኣቱን ነገረቶ። ዴቭ ዋላ እውን እቲ ሓቂ ካብ ኣፍ ሰበይቱ እንተሰምዐ ግን ሕጂ እውን ከም ዝፈትዋ ይዛረብ። ኣብ ከምዚ ማእኸል ሓደ ናይ ሶቨርን ሰባት ናብቲ ዘለዎ ባር ኣተዉ። ንኣና ምስ ደንዘዝዋ ንኽልቲኦም ሒዞሞም ከዱ። ኣና ኣብ ዝተሰኣትሉ ሰዓት ካርቨር ንዓኣ ጥራሕ ዘይኮነን ደቃም ከም ዝሓዘት ረኣየት። ካርቨር ንኣና ካልኣይ ዕድል ሃበታ። ሰርቨር ንኽትከላኸል ኤማ ብሓደ ነገር ትሰማዕ። ንሱ ድማ ካብ ድሕሪ ሕጂ ንደቃ ስለዘይተንኪፋ ጥራሕ ምዃኑ ተዛረበት። ካርቨር ተቐቢላ መጀመርያ ንዴቭ ንኽትቆትሎ ሽጉጥ ሃበታ። ዴቭ ኩሉ ምስጢራት ስለ ዝፈለጠ እዩ ወይ ድማ ደቃ ናብቲ ግብሩ ከም ዝኣትዉ ምግባር ከም ዝኾነ ነገረታ። ኣብ ዝቕፅል መዓልቲ ኤማን ዴቭ ሒዛ ናብ ጨርቃ ምፅያቶላ። ስናይፐር ዝሓዘ ሰብ ይከታተሎም ከም ዘሎ ነገረቶ። ናብኡ ብምፅጋዕ ኣብ እዝኑ ቀሪባ ሓሳባታ ድሕሪ ምግላፅ ሃንደበት ተኪሳ ውድቐቶ።
ዴቭ ድሕሪ ምውድቑ ከም ዝሞተ ንምርግጋጽ ሓንቲ ጓል ትመጽእ። ንዴቭ እናተንከፈት ከተጻርግን ኤማ ሃረመታ መወደቐት። እዚ ብስናይፐር ዝሓዘ ሰብ ኤማ ስለ ዝተፍኣቶ ክደልያ ጀመረ። ነታ ጓል ምስ ቀተለታ ዴቪ ትስእማ ኣብ ክብዱ ቤት ኤማ ዝተኮሰተሉ ንእሽተይ ጉድኣት በፂሕዎ ነበረ። እቲ ስናይፐር ዝሓዘ ሰብ ንኤማ ክደልያ ድሕሪ ምጽናሕ ብዘይሓሰቦ ኤማ መጽያት ቆተለቶ። ኤማን ዴቭን ደቆም ናብ ዝነበሩሉ ቦታ ኣምርሑ። ካርቨር ኣብቲ ቦታ ኣላ። ምስ በጽሑ ነናቶም ስራሕ ይከፋፈሉ። ንሳ ንካርቨር ኣብ ትረኽበሉ ሰዓት ንሱ ድማ ደቆም ሒዙ ንክወፅእ ተሰማምዑ። ኤማ ምስቶም ኣብ ተኻንሸሎ ዝነበሩ ናይ ሰርቨር ግሩፕ ክተኽሲ ጀሚራላ። ሓያላት ዋላ እውን ተኾኑ ኣብ መወዳእታ ግን ክትስዕሮም ከኣለት። ብኻልእ ካርቨር ንክትሃድም ጉያ ትጅምር። ሃንደበት ኤማ መጽያ ግን ሓዘታ። ኤማ ንካርቨር ካብ መቕታል ብቐሊሉ ኣብ ዘይትድሕነሉ ቦታ ብሽጉጥ ሃሪማ ገዲፋታ ኸደት። ናብቲ ገዛ ብምምላስ ምስ ቤተሰባ ተራኸበት። ካብቶም መዓልትታት ኤማ ናታን ናይ ቤተሰባን ህይወት ኣውሒሳላ። ነዚ ብምርኣይ ኤማ ሓጎሳ ኣብ ገጻ ይንበብ። ናብቲ ስሩዕ ህይወቶም ንምምራሕ እናተጓዕዙ እቲ ፊልም ኣብዚ ይውዳእ። ዝኸበርኩም ሰማዕትና ናይ ሎሚ መደብና ነዚ ይመስል ነይሩ። ብኻልእ ትሕዝቶ ክሳብ ንራኸብ ሰናዩ።